ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ንግስቲ መበል 116 ክፋል። ስምዒ እንዶ፣ ንሉካስ ዝግብኦ መቕጻዕቲ ክቐጽዖ ዶ ኾኑ? ሜሪ ሓተተትን ባዕላ መለሰትን። ግን ከኣ ሕቶ የድልዮን እዩ። ምሽክናይ ኣንጻር ኤሪክ ሮበርት እዩ ጸሚዱ ዘሎ። ሉክ ንኸብጽሕ ናብ ቅድሚት ኮይኑ መኪና እናዘወረ ነቲ ሓውሲ ሕሹኽታ ዝነበረ ዕላለን ተጸናጺንዎ እዩ። ኣብ ልዕሊ ኤሪክ ዘለዎ ነቕፌታ ኮነ ዝምድንኡ ምስ ኣማ ሰሚዕዎ እዩ። ዋላ ደኣ ብቓል ኣይመልሰለን እምበር ንዝምድና ኤሪክን ኣማን ከምኡ እውን ንጉዳይ ሉካስ ብውሽጢ መለሶ። መጻምዲ ዘቐንእ ፍቕራዊ ህይወት የሕልፉ ከም ዘለዉ እዩ ዝኣምን። ንሶም ሕጉሳት ክሳብ ዝኾኑ ንኻልኦት ረኣዩልና ዘብል ምኽንያት ኣይተራእዮን። ብዛዕባ ሉካስ ግን እንታይ ዓይነትን ደረጅኡን መቕጻዕቲ እዩ ክወርዶ ኣይፈለጠን ኣሎ። ኣብ ስምዒትን ውሳነን ዓሙ እዩ ዝምርኮስ። ንኣካይዳ ሉካስ ኣብ ግምት ኣቲኻ ግን ዓሙ ኣብ ጽቡቕ ስምዒት ክህሉ ኢልካ ዘይሕሰብ እዩ። ሉካስ ብመገዲ ማርጎ ኣብ ልዕሊ ኣማ ክዕወት ትኽእል ድያ ኣይክእልን ሓደ ሓደ ግዜ ይጠራጠር እዩ። ገለ ካብቲ ዘጠራጥሮ ዓወታታ እዮም። ብመገዲ መድያ ከጥቅዓ ኢሉ ኣብ ዝሓስበሉ ዓወታታ ምስ ዝክሮም ሰጋእ መጋእ እብል። እቲ ዓወታታ ንጸለመታቱ ከም መርፍእ ኣብ ቃላይ ጦብላሕ ኢሉ ከይስውሮ። ነዚ ክዝክሮ ከሎ ከም ቻርሎት ኢዱ ንክህብ እዳናደን እዩ። ሸፊንዎ ዘሎ ጉዕዞ ክዝክሮ ከሎ ኸዓ ነብሱ ምግባር ይኣብዮ። ኣማ ኣብ ኤች ወርልድ እታ ዝለዓለት ጸላዊት ሰብ እያ ኮይና ዘላ። ህላውነቱ ይኹን ህላውነት ቻርሎትን ሄላርን ዳርጋ ኣብ ኢዳ ዝዓመኾቶ እዩ። ስለዚ ኣብ ዝገብሮ ፈተና 50-50 ዝበሃል ኣይሰርሕን እዩ። ዘየዳግም ገይሩ ኣብ ልዕሊ ኣማ መጥቃዕቲ ፈጺሙ ካብ ንሻና ከውርድ ኣለዎ። ጠባይ እዚ ኢንዳስትሪ ሓውሲ መጋየፂ ክሳብ ዝኾነ ዕድል ኣለኒ። ሉካስ ሓሰበን ቀጸለን። ዋላ ደኣ ብመገዲ ማርጎ ንኣማ መጥቃዕ ሓደጋ ሃልዎ፣ እታ ዝፍንዋ ቀስተይ ኣብ ዕላማኣ ከም ትሃርም እንተገይርያ ግን ኣማ ትበሃል ኣይክትህሉን እያ። ማርጎ ንንውሕ ዝበለ ሰዓታት እያ ኣብ ደገ ውዒላ። ስለዚ ቁሪ ብምስሓባ ርእስኒ ጥራሕ ዘይኮነ ንሕማማ መሊሱ እዩ ከም ዝተሓላለኽ ገይርዎ። ሓኻይም ናብ ናይ ህጹጽ ረድኤት ክፍሊ ወሲዶም ናይ ህይወት ምድሓን መስርሕ ተታሒዞሞ እዮም። ሜሪ ንነብሳ ወቐሰታ። ንደገ ክትወስዳ እንተዘይትሰማማዕ ነይራ እዚ መጋጠመን ነይሩ። ብውሕዱ ንሎማዓንቲ ህይወት መሓዛ ኣብ ኣፍ ሞት ኣይመሃለወትን። እቲ ዝኸፍአ ደጓትርን ሓኻይምን ንኸድሕንዋ ላዕልን ታሕትን እናበሉ ሓንቲ ሓኪም ተሓቢኣ ስእሊ ትወስድ ብምንባራ እዩ። ዋላ ደኣ እታ ሓኪም ዝተሓብአት ምሰላ፣ ሓደ ዶክተር ግን ሰለያ ናብ ሓላፊ እቲ ሆስፒታል ኣሕሊፉ ሃባን። ካብቲ ክፍሊ እውን ኣብ መንጎ ብውርደት ተሰጎጎት። ሜሪ ነዚ ምስ ፈለጠት ትገብሮን ትብሎን ክሳብ ዘይትፈልጥ ኮነት። ምስቲ ሓላፊ ናይቲ ሆስፒታል ኮይና እውን እዚ ዘይበሃል ጸርፍን ዘለፋን ኣዝነበትላ። ኣቲ እንታይ ዓይነት ሰብ ኢኺ ንስኺ? ንምዃኑ ኸ ርእሲ ኣለኪ ድዩ? መን ከምኡ ግበር ኢለኪ? ኣፍጢጣ ጠመተታን ዘለፋኣ ቀጸለትን። ሉካስ ንናይ ማርጎ ጉዳይ ኣብ ምጽራይ ባዕሉ ስለ ዝተተሓዞ እንታይ ከም ዘጋጠመ ንእለቱ በጽሖን ሆፍ እናበለ ናብቲ ሆስፒታል ከደን። ዝተረፈ ናባይ ግደፍዎ፣ ንስኹም ካልእ ስራሕኩም ስርሑ። ሉካስ ተዛረበ። ብቐሊሉ ከይትምሕራ፣ ዓስቢ ተግባራ ብዝግባእ ክትፍደ ኣለዋ። ሜሪ ዋላ ደኣ ንትእዛዙ ትቀበሎ እምበር እናወፀት ሓውሲ ሓደራ ኣሰኪማቶ ወፀት። ሉክ ነቲ ሓኪም ናብ ናይ ክፍሊ ህጹጽ ክንክን ቤት ጽሕፈት ሒዝዋ ከደን ንምስ ሉካስ ዝተደዋወለቶን ዝተጸሓፈቶን ንኽርእዮ ሞባይላ ከፊታ ንኽትህቦ ሓበራን። ኣይጸንሐትን፣ እቲ ዝሰኣለቶ ስእሊ ከይተረፈ እውን ረኸቦ። ንምስክርነት ንኽጥዕሞ ብቓላ እናተናስሐት ንድምጻ መልኦ። ኣብ ዘረባኣ ነዚ ስእሊ ንኽስእሎ ዝተኸፍለቶ ካበየናይ ቁጽሪ ባንክ ከም ዝተሰጋገረላ ከይተረፈ እያ ተናዚዛ። ከምቲ ሉካስ ዝበለኪ ግበሪ። እዚ ኩሉ ስእልታት ከም ርድድእኹም ስደድሉ። ከም ዝፈለጥናዮ ክፈልጥ የብሉን። እንተነጊርክዮ ንወይልኺ ትበሊ፣ ናብ ፖሊስ ደዊለ ክትሕዘክን ክትእሰርን ኢኺ። እታ ሓኪም ድሕሪ ንዘረብኡ ምስማዓ ብፍርሒ ኣጻብዕታ ንሓድሕዶም ቆራዕራዕ እናበለቶም ነብሳ ኣንቀጥቀጠ። እውይ በጃኻ ንፖሊስ ኣይትጸውዓለይ፣ ዝበልካኒ ንኽእዘዘካ ድልውቲ እየ። ሉክ ነቲ መርትዖ ኣብ ቦርስኡ ኣቐመጦ። ምናልባት ሉካስ ኣብ ምንቅስቓሳቱ ንእሽቶ ስምዒት እንተዘይሓውስ ነይሩ፣ ቀልጢፍና ንኽንቆጻጸሮ ኣይምኽኣልናን ነይርና። ብውሽጡ ሓሰበ። ኣጋጣሚ ኮይኑ ንውጥን ዓዲ ገሊኦም ንኽጥዕም ኩነታት ማርጎ ኣይተመሓየሸን። ምሽክነይቲ ማርጎ፣ እንተ ደኣ ኣብዘን ዝስዕባ 12 ሰዓታት ውንኣ ዘይፈሊጣ፣ ናብ ክፍሊ መጥባሕቲ ክስደድ እያ ኸኣ። ሜሪ ብሻቕሎት ተዛረበት። ሉክ ሓንሳብ ጠመታ። ምሕዝነተን ማዕረ ክንደይ ስጡም ምዃኑ ድሕሪ ምዝካሩ ኣጸናንዓ። ጸሎትኪ ጥራሕ ኣይተቋርጽ እምበር ክትሓዊ እያ። ዶክተር ከም ዝበሎ እንተኾይኑ፣ ሃለዋታ ተጥፍኣሉ ካብ ናብ እናነውሐ ምስ ዝኸይድ ናይ ምሟት ተኽእሎኣ እናዓበየ ይኸይድ ከም ዘሎ እዩ። መለሰትሉ። ማርጎ ሃለዋታ ካብ ተጥፍእ ናብ 12 ሰዓታት ምስ ተጸግዐ፣ ዶጓትር መጥባሕቲ ንኽገብሩላ ናብ ክፍሊ መጥባሕቲ ወሰድዋ። ዶጓትር ዘይከም ኣመሎም ንስድራ ቤትን መቕርብን ተስፋ ሃብዎምን ንዝኸፍአ ውጽኢት ድልዋት ንክኾኑ እዮም ሓቢሮሞም። ሉክ ኣይጸንሐን፣ ንዝሓሸ ውጽኢት ብዝቐልጠፈ ናብቲ ዝዓበየን ዝበለጸን ሕክምና ኒውዮርክ ኣሰጋገራ። እቲ ዝገርም ቃላት እቶም ዶጓትር ቀልጢፉ ናብ እዝኒ ሉካስ በጽሐ። ቤተሰብ ንዝኸፍአ ክጽበዩ ከም ዘለዎም ዘመልክት ዜና። ኣይጸንሐን፣ ብማሕበራዊ ሜድያታትን ጋዜጣታትን እውን ናብ ህዝቢ ለሓኾ። ጠንቂ ናይዚ ኣማ ምዃና እዩ እቲ ጽሑፍ ዝገልጽ። ምንጪ ናይዚ ቀንዲ መሓዛ ናይታ ግዳይ ምዃና እዩ ዝሕብር። ኣማ ነታ ግዳይ ኩሊት ለጊሳ ክተድሕና ቃል ኣትያትላ ከም ዝነበረት፣ እንተኾነ ሰዓቱ ምስ ኣኸለ ቃላ ዓጺፋ ከይኣኽላ ሞት ከም ዝተመነየትላ እዩ ዝትንትን። ከም ውጽኢቱ ሰኣን ቃላ ምትግባራ ግዳይ እናረኣየትን እናሰምዐትን እንትርፊ ሞት ካልእ ምርጫ ከም ዘይብላ ጌራታ ኣላ። ኣንበብቲ ነቲ ጽሑፍ ጠቕሊሎም ክርድእዎ ኣይመረጹን። ነታ ሞት ትብል እምበር ነቲ ብውሕዱ ናይ ምድሓን ተኽእሎ ዝብል ትሕዝቶ ኣይተረድእዎን። ስለዚ ንኣማ ብተዘዋዋሪ ኣብ ሞት ኢድ ከም ዘለዋ ገይሮም ሓላፍነት ኣሰከምዋ። ህላውነት ማርጎ ብዘየገድስ እቲ ዝለሓኾ ዜና ንኣማ ከም ቀታሊት ሰብ ገይሩ ጠቀና። ማርጎ ድሕሪ ከም ዝሞተ ዝሕብር ዜና ምልሓኹ ሃለዋታ ፈለጠት። ሜሪ ነዚ ዜና መሓዛኣ ንኸይትርእዮ ዝከኣላ ገበረት። ምኽንያቱ መሓዛኣ ነቲ ዜና እንተሪኣቶ ሕርቃና ምቁጽጻር ከይትስእንን መሊሳ ሃለዋታ ንኸይተጥፍእን ስለ ዝተሰከፈት እዩ። ሉካስ ማዕረ ክንድኡ ሕማቕ ሰብ ክኸውን ትጽቢት ኣይነበራን። ኣምላኽ ኣውጺእኒ እምበር ከም ሓንቲ ህይወት ዘይብላ ሓሲቡ ምስ ኣማ ከባእሰኒ ዝተረፎ ኣይነበሮን። ሜሪ ብውሽጣ ሓሰበት። ሕጂ ደኣ እንታይ ክንገብር ኢና? ነቲ ኣብ ጥቓ ዝነበረ ሉክ ሓተተቶን ቀጸለትን። ብሰንኪ ዘይወዓለቶ ሓሶት ኣማ ክትጉዳእ እያ ማለት ድዩ? ሉክ ብርእሰ ተኣማንነት ክምስ እናበለ ንስክፍትኣ መለሰላ። ሜድያታት ይኹና ጋዜጣታት ኩሉ ግዜ ከምኡ እየን። ሓድሽ ዜና ብዝርግሓሉ ብዘየገድስ ሓቅነቱ ከም ጥዑም ዛንታ ተጠለብቲ እየን። እዚ ዜና ድሕሪ ማርጎ ብህይወት ጥራሕ ዘይኮነ ምስ ምሉእ ጥዕናኣ ከም ዘላ ምስ ፈለጣ ቃል ከም ዘምልቓ ክሃጥማ እየን። ኣማ ቀታሊት ዝብላ ዝነበራ ልሳን ንኸይውቀሳ ብምኽንያት ኣይክርብርባን እየን። እንተ ሉካስ ግን ንእሽቶ ዓቕሊ ክገብር ነይርዎ። ሕጂ እንድዮም እሞ ንስማ ከም ዘይሓልፍ ገይሮም ዘነውርዎ ዘለዉ። ሜሪ ተዛረበት። ኣማ እኹልን ትሩፍን ጸሊማን ጻዕዳን እያ። ስለዚ በዚ ብቐትሪ ዝሃፍፍ ሓሶት ብዙሕ ኣይትጭነቕን እያ። ሉክ መለሰላ። ናይ ሕጂ እኮ ዘይከም ናይ ቅድሚ ሕጂ ፍልይ ዝበለ እዩ። ቀታሊት ሰብ ኢሎም እዮም ዝዝልፍዋ ዘለዉ። ሉካስ ነዚ ዜና ከልሕኾ ዝወሰነ ኣማ ንማርጎ ኩሊት ንክትልግሰላ ቃል ኣትያትላ ከም ዝነበረት ርግጸኛ ብምዃን እዩ። ስለዚ ዋላ ማርጎ ዳ ብህይወት ተሃሉ ኣማ ግን ንክተድሕና ዝኾነ ምንቅስቓስ ኣይገበረትን። ነቶም ናይ ኮምፒተር ኪቦርድ ወተሃደራት ከኣ ኣብዚ ሓሳብ እዚ ንከድህቡ ዝተሓጽረ መገዲ ከትሕዞም ኣለዎ። ሓሳብ ልቡ ሰሚሩሉ እውን ወዮም ወተሃደራት ንኣማ ከም ቀታሊ ሰብ ገይሮም ክሽይምዋ ድሕር ኣይበሉን። ካብዛ ሰዓት እዚኣ ኣነ ኣብዛ ልዕሊ እዛ ሰብ እዚኣ ዝኾነ እምነት የብለይን። ብሕማቕ ዜና እኮ ኣረብሪባትና። ናይ ርእሲ ጸገም ደኣ ከይህልዋ። ንማርጎ ክተድሕና ፍቓደኛ ዘይምዃና እናፈለጠት ስለምንታይ ኣፋ ዘኽፍት ነይርዋ? ክፍኣ ሒዛ ስቕ ዘይትብለልና? ኣብ ማሕበራዊ ሜድያ ኮነ ኣብ ካልእ ስማ ይለዓል እምበር በየናይ መገዲ ዝግድሳ ሰብ ኣይኮነትን። ደጋፊኣ እንድየ ነይረ፣ ሕጂ ግን ደኺመ ኣለኹ። ይኣኽለኒ። ኣቱም ሰባት ስለምንታይ ሓቢርና ካብዚ ኢንዳስትሪ ዘይንእግዳ? ዘወዓውዐቶም ፍርያትን ፋሽን ዝገበረትሎም ክዳውንትን ኣይንግዝኣዮም። እዞም ወሃብቲ ርእይቶ እቶም ትማሊ ከም ኣርኣይኦም ንኣማ ዘደንቕዋ ዝነበሩ እዮም። ብመገዲ ኣማ ዝተወዓውዑ ፍርያታት ካብ ምጥቃም ንምሕሳም ዘተባብዕ ፐቲሽን ተኸፍተን ተወዓውዐን። ድሮ ንሳ ዘላቶም ናብ ዕዳጋ ዝወረዱ መጽሔታት ኮኑ ካልእ ዝገዝኦም ክስእኑ ጀመሩ። ሉካስ በዚ ውጽኢት ኣዝዩ ተሓጎሰ። ቅድሚ ሕጂ ኣንጻር ኣማ ኣብ ዝገብርዎ ዝነበሩ ፈተነታት ከም ናይ ሎሚ ገይሩ ላዕለዋይ ኢድ ሒዙላ ኣይፈልጥን እዩ። እቲ ኣብ ሎንዶን ኣብ ከይዲ ዝነበረ ስራሕ ኣማ በዚ ጸለመ ኣይተሰናኸለን። ኣብ ሎንዶን ኮይኖም ነዚ ዜና ዝተኸታተልዎ ሰባት ዳርጋ ተመሳሳሊ ርእይቶ እዩ ነይርዎም። ኣማ ንማርጎ ክተድሕና ብኸመይ እዩ ግዴታኣ ዝኾነ ዝብል ርእይቶ። ኤሪክ ድሕሪ ኣማ ስራሓ ከም ዝወደአት ምርግጋጹ ቅድሚ ነቲ ዜና ምርኣያ ደወለላን ነገራን። ነቲ ዝተመስርሐ ዜና ትም ኢላ እናሰምዐቶ ብውሽጣ ትሓስብ ነበረት። እምበኣር ኣብ መወዳእታስ ድኽመት ረኺቦምለይ። ምናልባት ብልሳን ንኻልኦት ክሕሱ ክእል እየ። ንሕልናይ ግን ቃል ኣይኣተኹላን ኢለ ክዕሽዎ ኣይክእልን እየ። ነዚ ጸለመ ሓደ ስጉምቲ ሓሊፈ ደው ከብሎ ግባእ ነይሩ። እንተኾነ ኣይገበርክዎን። ካብ ዘይገበርክዎ ግን ንሉካስን ጋዜጠኛታትን ሓንሳብን ንሓዋርን ኣፎም ከም ዝሕዙ ክገብሮም እየ። ኤሪክ ድሕሪ ምዝራቡ ብውሽጢ ሓሰበ። ብዓብዩ እዚ ምኽንያት ተጠቂመ ኣማ ንኤች ወርልድ ከም ትገድፎም ክገብራ እየ። ድሕሪ ብውሽጢ ምሕሳቡ ብልሳን እውን ኣድመጾ። ኣብ ናይ ዝስዕብ ውሳኔኺ ምርጫ ኣይክህበክን እየ። እቲ ውሳነ ናተዩ ክኸውን። ድሕሪ ነዚ መሰናኽል ምስጋርኪ ንየማነ ጸጋም ከይበልኪ ናብ ኮላይዶስኮፕ ክትመጽእ ኢኺ። ንመጀመርያ ግዜ እዩ ኤሪክ ንኣማ ምርጫ ዘይሃባ። ናብ ኮላይዶስኮፕ ንክትሕወስ ሓውሲ ትእዛዝ ገበሮ። ድላዩ ርዱእ እዩ። ኣብ ልዕሊኣ ጸለመ ንኽካየድ ዕድል ኣይክህብን እዩ። ምናልባት ገለ ሰባት ምስ ዝፍትኑ ሓይሉ ኮነ ስልጣኑ ተጠቒሙ ኣብ ልዕሊ ተንኮለኛታት ምሕረት ኣይከርእን እዩ። ኣማ ዝኾነ ይመለሰትሉን። ድሕሪ ተደዋዊሎም ምፍልላዮም ኣብ ገጻ ንእሽቶ ክምስታ ደኣ ተራእየ። ደጊም ኣብ ጎኑ ደው ክብል ኮነ ናብ ኮላይዶስኮፕ ክጽምበር ኣይፈርሕን እየ። እዚ በጺሐ ዘለኹ ደረጃ እኹል እዩ። ምስ ውሽጣ ተዛረበት። ጠንቂ ናይቲ ጸለመ ኣማ ብኹሉ መኣዝን ተነጽሎ እናበዝሓ ከደ። ስማ ኣብ ዝተላዕለሉ ኩሉ ሰብ ከም ዝጽወግ ዘሎ ኮይኑ ክሳብ ዝስምዐካ እዩ ኮይኑ። ነዚ ናህሪ ሞተር ዝኾኖ ኩነታት ማርጎ እዩ። ጥዕና ኣብ ነቀይ ነቀይ ብምህላው ንዘንብዋ ዝነበሩ ዘለፋታት ዋልታ ክኾና ዝኽእል ኣጋጣሚ ኣይተረኽበን። ገለ ሰባት ኣብ ልዕሊኣ እምነት ኣሕዲሮም ደው ክብሉላ ኣብ ዝፍትኑ ነቲ ሃንደበት ዝዘንቦም ዘለፋታት ዝጸውር ትዕግስቲ ኣይነበሮምን። ኣቐዲማ ዝሰርሐትለን ካምፓኒታት ከም በዓል TTQ ርእይቶ ካብ ምሃብ ተቖጠባ። ምኽንያቱ እንተፈቲነን በቲ ጓህሪ ክልብለባ ምዃነን ስለ ዝፈልጣ እዩ። ብዘይብኡ ምትእትታወን ንኩነታት ኣማመሊሱ ከም ዘጋድዶ እየን ዝኣምና። ከም ርዱእ እትወስዶ ኤች ወርልድ ኣብዚ ጉዳይ ርእይቶኦም ብዘይምቕማጦም እዩ። ቻርሎት ከም ሰባ ነቲ ዜና ኣብ ጋዜጣ ኣንቢባቶ። ንኣማ ትጸልኣ እያ። ብዝያዳ ነቲ በጺሓቶ ዘላ ሓድሽ ደረጃ ዓለም ለኻዊት ሞዴል። እንተኾነ ግን ረብሓ እዩ ዘገድሳ። ድሕሪ እቲ ናይ ሪከርድ ፍጻመ ሳላ ኣማ እዩ ስም ኤች ወርልድ ቀስ ብቐስ ናብ ንቡር ዝምለስ ዘሎ። ስለዚ ሉካስ ነዚ ኣብ ግምት ከእተወ መስመር ጥሒሱ ንመጻኢ ኤች ወርልድ ኣብ ሓደጋ ኣእትይዎ። ስማዕ እስከ፣ እንታይ ይገብር ኣለኹ ኢልካ ኢኻ? ኣብዚ ግዜ እዚ ኣማ መስትያት ኤች ወርልድ እያ። ዝኾነ ብኣኣ ዝስራሕ ሕማቕ ዜና ንዓና እውን ዝጸልወና እዩ። ሕርቃን ብዘለዎ ቃና ቻርሎት እናተዛረበት ነቲ ኣብ ኢዳ ዝነበረ ጋዜጣ ናብ ገጽ ሉካስ ደርበየቶ። ካብታ ነዚ ዜና ዝለሓኳላ ሰዓት እቲ ክድይብ ጀሚሩ ዝነበረ ቁጠባና ድሮ ከንቆልቁል ጀሚሩ ኣሎ። ሉካስ ሰጋእ መጋእ ድሕሪ ምባሉ ተዛረበ። ኣጆኺ፣ እንታይ ይገብር ኣለኹ እፈልጥ እየ። ዋይ፣ እንታይ ትገብር ከም ዘለኻስ ትፈልጥ ኢኻ? ቻርሎት ብንዕቐት መለሰት። ፈጺምካ ኢኻ ንጉድኣቱን ጥቕሙን ዘየማዘዘንካዮ። ኣብ ኢንተርነት ዝካየዱ ንጥፈታት ወትሩ ኣብ ትሕቲ ቁጽጽርካ ድዩ ዝመስለካ ዘሎ? ሓሲብካ ብዓቕሊ ኣብ ትውስነሎም ጉዳያት ዕዉት ሰብ ኢኻ። እቲ ሕልፍ ኢልካ ትርእዮ ህዉኽን ጨካንን ውሳኔኻ ግን ሓደ መዓልቲ ለካሜኻ ክኸውን እዩ። ኣብ መወዳእትኡ ቻርሎት ዘዝዘራእኻዮ ከም ትዓጽድ ብክንዮ ቃል ብተግባር ተማሃረት። ነገራት ካብ ቁጽጽራ ወጻኢ ኮይኖም እዮም። ስለዚ ንነብሳ እምበር ንኻልእ እትኸሰሉ ምኽንያት የብላን። እንታይ ይገብርን ይደልን ኣለኹ ጥዑይ ገይረ እየ ዝፈልጥ። ስለዚ በጃኺ ኢለኪ ቻርሎት፣ እመንኒ። ሉካስ ተዛረበ። ቻርሎት ቀው ኢላ ጠመተቶን ኢዳ ክትህብ መረጸትን። ነገራት እኮ ኦሮማይ ኪዕኻዮም ኢኻ። ዝተኻዕወ ክሳብ ዘይሕፈስ ተዛሪበ ዘምጽኦ ለውጢ የለን። ብውሽጣ ብናይ ተስፋ ምቑራጽ ስምዒት ሓሰበትን ቀጸለትን። ንኣማ ኣይጸልኣየ፣ ከም ቀታሊት ገይረ ሓላፍነት ከሰክማ ግን ሓሲበ ኣይፈልጥን እየ። ናይ ሳዕቤን እኮ ክንዮ ዕንወት እዩ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።